سلام زي خبركم تخاتلتي بين تي في نلوم ربع سلسة لكاتي استدالو على زينات تحتزلكم متسيلخو كموترو خساف فتسام مدباتنا نخت كتاتولنا ندعدمكو بقدامنة أرست زينا ኣብ ኢትዮጵያ ክልል ዓፋር ኣብ ዝተኻየደ ግጭት ብውሕዱ 30 ሓይልታት ጸጥታ መንግስቲ ተቐቲሎም ኣብ ኢትዮጵያ ተኣሲሮም ዘለዉ ፖለቲከኛታት ኣብ ምሕሳብ መግቢ ከም ዘለዉ ተፈሊጡ ግብጺ ኣብ ልዕሊ ኢትዮጵያ ብሕጊ ቀያዲ ስምዕ ክትበጽሕ ጸቕጢ ክትፈጥር ጀሚራ ባይደን ስድራ ስደተኛታት ሓተት ዕቁባ ከይራኸቡ ዝኽልክል ፖሊሲ ክቕይር ከም ዝኣዘዘን ካልእን ዝድህስ ዜናታት ሒዘልኩም መጺለኹ ሰናይ ናይ ምክትታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኣብ ኢትዮጵያ ክልል ዓፋር ኣብ ዝተኻየደ ግጭት ብውሕዱ 30 ሓይልታት ጸጥታ ብመንግስቲ ተቐቲሎም ኣብ ኢትዮጵያ ከም መቐጸልታ ናይቲ ኣብ ኩሉ ኩርናዓት እቲ ሃገር ጸጸኒሑ ዝውላዕ ዘሎ ግጭታት ኣብ መንጎ ሓይልታት ፖሊስ ክልል ዓፋርን ተወላዶ ሶማልያ ዒሳን ብዝተኻየደ ናይ ተኹሲ ምልዋጥ ብውሕዱ 30 ሰባት ከም ዝተቐተሉ ልዕሊ 40 ድማ ከም ዝቆሰሉን ኣዲስ ስታንዳርድ ዝተባህለ ማዕከን ዜና ኣብ ዓምዱ ስፊሩ ኣብቲ ግጭት ፌደራል ሰራዊት መንግስቲ ኢትዮጵያውን ንፖሊስ ክልል ዓፋር ብምድጋፍ ኣብቲ መጥቃዕቲ ከም ዝተሳተፈ እዩ ተሓቢሩ በቲ ኣብ 23 ጥሪ ኣዳይቱ ኣብ ዝተባህለት ኣብ ዶብ ክልላት ሶማልን ዓፋርን እትርከብ ኩሸት ዝተኻየደ ደማዊ ግጭት ናይ ዝተቐተሉ ብዝሕልል ሰብዓ ከም ዝኾነ ክገልጽ እኳ እንተጸንሐ ምውሃድ ሰብኣዊ ጉዳያት ሕብራት ሃገራት ብሶሉስ ክልተ ለካቲት ኣብ ዝወፁ ዝርዝራዊ መግለጺ ግና ነቲ ብዝሒ ናብ 30 ኣውሪድዎ ይርከብ ብዝሒ ግዳያት ናይቶም ብሚሊሻ ናይ ክልል ሶማል ናይ ኢትዮጵያ ከም ዝድገፉ ዝንገረሎም ዕጡቓት ሶማል ዒሳ ኣይተጠቐሰን እቲ ኣብ መንጎ ዓሌታት ዓፋርን ዒሳን ዘሎ ውጥረት ኣብ ውሽጢ 10 ዓመታት ተቐማጡ ዒሳ ብሰበ ስልጣን ሶማል እናተሓገዙ ኣብ ዞባት ሲቲ ክልል ሶማል ክጥርነፉ እናተመነዩ ዓፋር ግን ነቲ ከባቢ ከም ኣገዳሲ ክፋል ክልል ዓፋር ገይሮም እዮም ዝርይዎም ኣብ 2014 ናይ ሽዑ ክልል ፕሬዝዳንታት ዓፋርን ናይ ሶማልን ፕሬዝዳንት ኣብ ኣዋሳ ተራኺቦም ነቲ ነዊሕ ናይ ጎንፂ ክርክር ንምጽራይ ነቲ ሰነድ ኣብ ውሽጢ ናይ ክልል ዓፋር ፍሉይ ቀበሌታት ከም ዝኾነ ኣፍልጦ ብምሃብ ፈሪሞም ለዮም እቲ ስምዕ ብምክትል ቀዳማይ ሚኒስተር ኣብ ቅድሚ ቤት ጽሕፈት ፌደራላውን ጉዳያት እውን ተኸቲሙ ከም ዝነበረ ዝጠቐሰ ማዕከን ዜና ኣዲስ ስታንዳርድ እቲ ኣብ መንጎ ብሄር ዓፋርን ተወላዱ ሶማል ዒሳን ዝካየድ ዘሎ ግጭታት ነቲ ንኢትዮጵያ ምስ ወደብ ጅቡቲ ዘራኽብ መስመር ኣብ ናይ ጸጥታ ሓደጋ ክእትዎ ከም ዝኽእል እዩ ዝግለጽ መንግስቲ ኢትዮጵያ መላእ እታ ሃገር ንዝካየድ ዘሎ ግጭታት ክሓቦ ይፍትን ከም ዘሎ ብተደጋጋሚ ግዜ ይንቀፍ ኣብ ኢትዮጵያ ተኣሲሮም ዘለዉ ፖለቲከኛታት ኣብ ምሕሳብ መግቢ ከም ዘለዉ ተፈሊጡ مريحنة أورومون مختلف بومبرن أولالا جوار محمدن بكلا جربان كالوت كوميونيتي تابعتي أبيت ما صرت زرقوا دقفتهم بمقوام تأميت كجات مجددهم أزيوات حساسة بخون يركب بمسألة معكن زينة أديس ستاندرد زوجنا يمجمرتات سبسابتهم تساتفتي بيجات خيرينهم كافير الرول على بيت فردي لدتاك فلت أرى شبران قوام بيت فردن وتيوم أبز جبروا تقاومه أنتوا واحد سمانة دقفتي أب تحت غيره أتيوم أتوم دقفتي أبتناي أورومو تقاومو بمستاف تأثيرهم نعم مدبر بوليس كبابي بالشة توسيدهم أتوم سلامو تقاومو زكايرو مأسارهم أزيو أتحساسا بنجر كونو خلو كالوت كأهنا زي تجوارزي يخونو ولا كوانتالو من كسيتو بيابزي حقو من جدي تأثيرهم نزنا برود سلامو تقاوموتات بونو بو خفتهم محبر السبع عالم تقطخ جبر لهم بمتسوع مأسارنا يزوم سلامو تقاومتي من كسيتو بيا كسب كندينتي ملكا وسرعة من جدي خمزن كله زرت رايوم أما أسرت زركبو جوار محمدن بكلا جربان زركبون بوليتيكينياتات أب أدمام حسام مجبي خم زركبون تفليتهم هذا خاب طبعاتهم بتسب بوليتيكينيا جوار محمد كم زحبروتهم بوليتيكينياتات أم حسام مجبي شار شيء معلتهم سلزوت صروت عنهم أب أصجع خونتات يركبينهم حفتي جوار محمد زخونة رابعة سراج خلتهم زركبون أسرات بوليتيكينياتات أزيم تداخلهم كم زراعتهم تزاربا نساخد زارب كلا حجير أياميزم اللي زلقوه كالسينا كارس لزلنا ولا حد نجر عين بلان إلومني سب كميلو مايكوا خيط عامه يتصنح دوم بال أبيوم إيريوم دو إلوم سب كزاربو أي كألون لوم معلتي شار شيء معلتهم يو أنا بعينهم رأي كبدني بخي قدفيهم وتسيلام بعل جوار بمسواتي من أساس ترخبها عوت أحلفنا عينهبن كم زبلو دمه والسخات زاربا تمالي كلتا أمبولانس أبو دويلن كتبيا خمز رأيتن انت وديقوم كل عالو كم زي كألون قمة حبيرام حدا خاب طبقاتات بعل جوار زخونة أتو تولي بايسا بوغنو بسولسنا بيت ما أسر تخيلون خونتاتهم متهم أسرات كم زرعي النسون تداخمهم كم زرخ
كرخبهم تزاربهم سلسة طبقات كوينا بمخادنا أتو بكلا أتو جوار أتو حمزان أتو شمسدينن رينا يوم قال اوان نحنا طبقاتاتهم مساتهم كنرخبوا بوتا استفلي نيرو لو مغنا نابتي بوتا خمصو سلازي قالو ناوشتي اتو تباهلنا نابتي زدقسلو خفلينا اتينا رخيبنا يميلوم اربعه يوم افراش دقيسوم كم زرخبو من تكون ازيوم كم زتداخمون خنقساوسو خم زيكلون اتطبقا غليصوم اتو تولي وسيخو دما كوف سلازي بلو دقيسوم كلوينا ازراريبنا يوم كم استغدو ابغصوم يراي نيرو متن غلوكوسوم نكيلو بفلاي اتو بقله غربان متن غلوكوسو ازيو خم زنكين زلعله ክትትል ከም ዘድልዮን ብሓካይም ከም ዝተነገሮም ገሊጾም እናይሉም ጠበቃቱ ልከም ዝበሎ ተማለቅ ድምቀትሪ ናይ ውልቆምን መንግስታውን ሓካይም በሓባር ናብቲ ቤት ማእሰርቲ ኸይዶም ንበዓል ጀዋር ሪኤምም ንሳቶም ብጠበቃታቶም አቢሎም ኣብ ዝጽሓፍዎ መመልከቲ ደብዳቤ ብምኽንያት ትምሕሳብ መግቢ ኣብ ጥዕኖም ጸገም እንተ አጋጢሙን እንተ ወዲቆምን ናብ ውልቆም ሓካይም እንበር መንግስቲ ናብ ዘዳልወሎም ሓካይም ክውሰዱ ድሌት ከም ዘይብሎም አፍሊጦም ኣለዎም እቲ ለውጢ ንሳቶም ዝሳተፍሉ ቄሮን ቀሬን ዝምርሖ ኮይኑ ኣብ ልዕሊ መርሓቲ ውድባት ኦሮሞ ማእሰርትን ኣብ ምርጫ ኸይሳተፉ ምስራዝን ጠጠው ንኽብል ዝዓለመ ምዃኑ እቲ ጠበቃ ይዛረብ ብተወሳኺ ነቶም እስራት ፖለቲከኛታት ኣብ ልዕሊ ሚድያታት ኦሮሞ ይካየድ ኣሎ ዝብሉ ዓፈና ጠጠው ንኽብል ከም ዝደልዩ ገሊጾም ለይሉም ብሓፈሻ ልዕልና ሕጊ ይኽበር ኣይኮነን ዘሎ ስለዚ ንሕና ኣብ ቤት ማእሰርቲ ስለዘለና መግቢ ብምሕሳም ሰላማዊ ተቃውሞ ክንገልጽ ስለዝወሰና ኢና ነዚ ንገብር ዘለና ዝብል እዩ ሓሳባቶም ግብጽ ኣብ ልዕሊ ኢትዮጵያ ብሕጊ ቀያዲ ስምምዕ ክትበጽሕ ጸቕጢ ክትፈጥር ጀሚራ ግብጽ ነቲ ኣብ ልዕሊ ዓብይ ግድብ ህዳሴ ኢትዮጵያ ዝተናውሐ ዝርብ ንምክያድ ኣህጉራዊ ዲፕሎማሲያዊ ጻዕርታት ቀጽላቶላ ኢትዮጵያ ነቲ ግድብ መምላእን ምስራሕን ኣብ ምቁጽጻር ብሕጊ ቀያዲ ስምምዕ ክትበጽሕ ጸቕጢ ክትገብር ተስፋ ትገብር ፕሬዝደንት ግብጽ ዓብደልፈታህ አልሲሲ በሶሉስ ናይ ጉባኤ መዛኑ ፊሊክስ ቲሹሴኬዲ እቲ ካብ ሐምለ 2020 ሒዙ ኣብ መንጎ ካይሮ ካርቱምን አዲስ አበባን ዝርብ ዝካየድ ዘሎ ዝቕጽል ፕሬዝደንት ሕብረት አፍሪካ አውስትራሊያን እዩ ተቐቢሉ በመሰረት ወሃብ ቃል ፕሬዝደንታዊ ጉዳያት ባሳምራዲ ብዛዕባ እዋናዊ ምዕባለታት ዙባ ብፍላይ ከዓ ብዛዕባ እቲ ከባቢ ዶባት ጉዳይ ተመያይጦም ጥምረትን ሓበራዊ ምምኻርን ንምብርባር ተሰማሚዖም ሲሲ ነቲ ግብጽ ፈለግኒል ምንጪ ምትሕባርን ምዕባለን ከምውን ምስ ህዝብታት እተን ወሓዚ ኒል ዘለውን ሃገራት ዘራኽብ መስመር ህይወት እዩ ዝብል መትከል አጉልሂም ምርሓቲ ቡልቂ ምይጥ ድሕር ምግባሮም ኣብ መንጎ ናይ ክልቴን ሃገራት ልኡኻት ብሰፍሕ መንገዲ ይመያየጡ ምንባሮም እቲ ፕሬዝደንታዊ መግለጺ ጠቒሱሎም እቲ መግለጺ ንቲሸሴኬዲ ጠቒሱ ነቲ ምስ ግብጽ ተገበረ ፍሉይ ታሪኻዊ ርክብን ንኮንጎ ዘድሊ ቁኑዕን ጽኑዕን ፖለቲካዊ ደገፍ ግብጽን ሙስኡ ገሊጹ ሃገሩ ነዚ ርክባት እዚ ኣብ ተፈላለየ ዓውድታት ብፍላይ ከዓ ኣብ ንግድን ቁጠባዊ ምትሕባርን ከተማዕብሎ ዘሎ ቁርብነትን ዘጉልሕ ምዃኑ ፍሊጡ እዚ ከምዚ ኢሉ እንከሎ ኣብ ዋሽንግተን ዝርከብ ኤምባሲ ግብጽ ብሶኒካ ቤት ጽሕፈት ሲኔታ ብዝመጹ ኣባላት ኮንግረስ ኣቢሉ ሰፊሕ ዝርግሐ ዘሎ ኣኼባ ኣካይዱ ኣብቲ ኣኼባ ኣምባሳደር ሞታዝ ዛህራ ነቲ ሓጺብ ኣብ ልዕሊ ግብጽን ኣብ ልዕሊ ውሕስነት ማይ ሱዳንን ኣሉታዊ ጽልዋ ከም ዘለዎ ገሊጻ ኢትዮጵያ ድሌታ ንረብሓታት ግብጽን ውሕስነት ማይን ዘይጸሉ እንተኾይኑ ኢትዮጵያ ንዘለዋ ምስል ምዕባለ ኣይትቃወምን እያ ትብል ዛህራ ዓላማት ኣኼባ ንኣባላት ኮንግረስ ብዛዕባ እቲ ግብጽ ኣብቲ ዘተዘለዋ መርገጺ ሩጡብ መግለጺ ንምሃብ እዩ ግብጽን ሱዳንን መሰል ረብሓን ሰለስቴን ሃገራት ዘውሕስ ቀያድን ሰፊሕን ስምምዕ ክትበጽሕ ከም ዘድልየንን ከምኡውን ነቲ ግድብ ክመልእን ክዓየን ዝኽእል ዘይምርዳእ መዕለቢ ዝረኽበሉ መስርሕ ከም ዘጠቓልል የጉልሓ እቲ 55.5 ቢልዮን ሜትር ኩብ ማይ ኒል ዓመታዊ ክውሕዝ እንከሎ እቲ ማይ ኣሉታዊ ጽልዋ ክሕድር ከም ዝኽእል ስግኣቶም ይገልጹ ፕሬዝደንት አሜሪካ ጆ ባይደን ስድራ ስደተኛታት ሓተት ተቆባን ከይራኸቡ ዝኽልክል ፖሊሲ ክቕየር ኣዚዙ ፕሬዝደንት አሜሪካ ጆ ባይደን በምክንያት ፖሊሲ ዶናልድ ትራምፕ ካብ ስድሮም ተፈልዮም ዝጸንሑ ስደተኛታት ንምርኻብ ዘፍቅዱ ሰለስተ ዓበይቲ ውሳነታት ከመሓይሹ ብሰፊሑን ሕግታት ስደት ክኽለሱ ኣዚዙ ፕሬዝደንት አሜሪካ ነበር ዶናልድ ትራምፕ ዘይሕጋውያን ስደተኛታት ንምዕጋት ዶብ አሜሪካን ሜክሲኮን ሰጊሮም ዝመጹ ዘይተሰነዱ ህጻናት ካብ ኣለይቶም ክፍለዩ ገይሩዮም ፕሬዝደንት ጆ ባይደን ካብ 600 ክሳብ 700 ዝኾኑ ህጻናት ምስ ስድሮም ዳግም ክራኸቡ ዝገብር ሓይሊ ዕማም ክቆም ምዃኑ ኣፍሊጡሎ
ምምሕዳር ትራምፕ ካብ 2017 ክሳብ 2018 ኣብ ዘሎ ግዜ ጥራሕ 15,500 ህጻናት ኣብ ዶብ ካብ ስድሮም ክፍሉ ከም ዝገበረ ጸብጻባት ይሕብሩ። ባይደን ምክትል ፕሬዝደንት ባራክ ኦባማ ኮይኑ ኣብ ዝሰርሐሉ እዋን ዋላውን ውሕድ እንተኾነ ብዙሓት ዘይተመዝገቡ ህጻናት ስደተኛታት ካብ ስድሮም ክፈላለዩ ገይሩ እዩ ብምባል ተሓለቕቲ ይካትዑ። ሓደ ካብቶም ባይደን መምርሒ ሂብሎም ዘሎ ጉዳያት ሚኒስትሪ ድሕነት ውሽጢ ዓዲ ኤሌን ጃንድሮ ሜርካስ ዝመርሖ ዳግም ምርኻብ ስድራቤታት ዝከታተል ውሽጣዊ ኤጀንሲ ግብረ ሓይሊ እዩ። ካልኦት እቶም ትማሊ ባይደን ዝፈረመሎም ጉዳያት ዘይሕጋዊ ስደት ንምጉዳልን ስደተኛታት ናብታ ሃገር ከይኣቱ ዝኽልክል ፖሊሲታትን ምስራ ዝፈንዲ ወጻኢ ሃገራትን ምምሕዳር ትራምፕ ክኽለስ ኣዚዙሎም። እቲ ዝሓለፈ ምምሕዳር በዘይ ዝኾነ ዓይነት መደብ ህጻናት ኣብ ዶብ ካብ ሕቑፊ ስድራቤቶምን ኣዲኦምን ብምፍላይ ዝፈጸሙ ሞራላውን ሃገራውን ሕንከት ክንቅይሮ ኢና፣ እቶም ህጻናት ድማ መሊስና ምስ ስድራቤቶም ክንረኽቦም ኢና ክብል ባይደን ኣብ ቤተ መንግስቲ ተዛሪቡ። ብተወሳኺ ኣብ ኣሜሪካ ኣስታት 11 ሚልዮን ዝኾኑ ሰነድ ኣልቦ ሰባት ሕጋዊ ኩነታት ዜግነት ዝረኽብሉ ሕጋዊ ውጥን ኣቕሪቡ። በሚያዝያ 2018 ተግባራዊ በመሰረት ዝኾነ ፖሊሲ ስደት ዶብ ኣሜሪካ ሜክሲኮ ዝሰግሩ ዘይተሰነዱ ኣባጽሕ ስደተኛታት ገበነኛታት ተባሂሎም ይኽሰሱን ይእሰሩን ነይሮም። ህጻናት ብገበን ክኽሰሱ ስለዘይክእሉ ድማ ምስ ስድሮኦም ክእሰሩን ስለዘይፍቅድ ካብ ኣለይቶም ተፈልዮም ኣብ መጽንሒ ቦታታት ክዕቀቡ ይግበር ነይሩ። ኣብ እዋን ምምሕዳር ባራክ ኦባማ ኣስታት 60,000 ኣላይ ዘይብሎም ህጻናት ኣብ ደቡባዊ ዶብ ተኣሲሮም እዮም። ዝኸበርኩም ተኸታተልቲ ቤን ቲቪ ሎሚ ዝብልናዮ መሰናዶና ኣብዚ ወዲና ኣለና። ምሳና ስለዝጸናሕኩም ብልቢ ንመስግን። ሰናይ ንዓኹም።